نبات ميديا نبات ميديا نبات ميديا نبات ميديا نبات ميديا سلامت هاتترتي نبات ميديا كما يكنيهم كما يالهم أبا زلهم سلامت عنان نعفهم يكون نابلنا نلومون كم تلموت استفراليت حسة زلهم مدبات كلنا شير لايك سبسكرايب ناقبركم دما نزي يوتيوب channel أبا معباي كل زكاة لكم كتقبروا دقيمنا نصوع بغتتا نابتلومي أدارين يازلنا مدبات قدم محلافنا زخونا يكون تغاتاتاري نبات ميديا زغون حبريتا اندحر علوو بز السعب أدراشا كسدلنا ويدما حبريتا كبنا دقاقيمنا كتحبر نفوتو أبزا تحت لكم بمجد واساب كترغونا تغوليهم بغتا نابتلومي أدارين يازلنا مسن غيد دما عمتاوي هاقراوي شماقل شودن قمقام كلتشحن عسران حموشن أقانيعو هاقراوي شماقل عمتاو قمقام هاقراوي شماقل شودن بعلت عسران 4 ورحا حادة كلتشحن عسران شدشتن أقانيعو نزحالف عمت بعتبنت قمقيمو نزغطل كلتشحن عسران شدشتن بخمي قباب كسرح كمزلوه وطن أقريبو أواهاتي هاقراوي بعلات شماقلن حالفتي هاقراوي كتماتات شماقلة كومون أبو انبرات ناي كلن حيلي عماماتن حلافي هزباوي كوماوي قدايات بصاي محمد علي ودي جماهيرن حلافي قنصلاوي قداي بصاي يمانة قبر كيدانن أبزت رغبوليو أغيبو أقانيعو زنبورو قدلتات أريمو ميزاناوي بزغونة بحدش أقباب سراح ببلوصات حسابات نغلتشحن عسران شدشتن كسرحنا زغولو نطبتات بملعال ناي عامت ملو نطفتات بمكدي أكايتو أبيلو دما قربه تساتفتي لعلوت حالفتي ودابتاتن محبراتن أبتحيال مبهال زنبورو مقمقام زحالف عامت مسحيال بدهو زبركتم وصيتاوي عوتات قليل زي منبارو تغيسهم كابزي بمبقاس كموترو أب حدنا كلنا زلوهم ركباتن ملوات حبريتان أب اواناوي زعباتات زتكورو نتبتات مسزقاتمو بهوصص نزيت يلوم أقباب كهلو بمزغقار قدات أب اوانوم نغفتحو انتاين بخمين أقباب كتحازو كمزلوهم زملكت زتون تخايدو أقباب اتزاتي بهاقراوي شماقل شودن زغربة حمش حتتات قريبو أب 4 جلتات تمقاقيلهم نناتهم حساباتن ملسن دحر مهابهم نحمشتيو حتتات بقبو قمقيمهم دما رئيتهم أسفرو بمغصال نتزغربة رئيتات بوكلتهم أبيلهم أب قدمي تساتفتي تنبيبون تقمقيمون زل عالماوي زخري نسماتاتنا عوت النحفاش سلطنة تقراي متي خلوكوا أمنتاي قوري حلي سلسة قارديري دخي نيرو سلسة قاردي عطوغات جيري دخي نيرو نير تودي لي نيرو نسان تودي لي نيرو سلسة ميتي دي قال خفلهم معاتي محال سب $300 تايدا زب ما يشوك خيد كله قال تعال تودي لي نيرو تودي إلو حمدو سابزي يعني را تودي أتو لي يعني را زغابي هرقنا أيفت أمان أبا فينشي يدلو زاقول الله مكسقاسو قرمكا كم زين سمعنا نكاتاتولن زلنا بفرلاي دما نزوم إيرتراويان إذا قدايزي قداينا أيكونن أبز قدايزي انتاينا غنزارب دلينا جن اتتمالي نسوم زبلو زنبرو هزبي إيرترا كتصنتا لو هزبي إيرترا أتصلمتا بيلكم سنة بابوين غنو كالوت أتصلمتا بيلكم زشبروكم سبات اندحرار لو دما كنصلوهم بلوهم شفشفوهم قتلوهم زبلو زنبرو أبها هلاتات نسو كمصدق وسيدهم إذا سب زدما أبالو مينيرو إذا تزاربوا زربا دما اتنسوم زبلو زنبرو اتنسوم زاربو زنبرو اتنسوم زمخرو زنبرو أبلو عليهم كفتصوما حاسبو بعلو بقالاتو كزارب نسوم علنا انتاي قندريكا اتي عبل على هزب إرتراء زحاسبو كفآتن تنكلن تقلبيتو ناب نفسهم يورد مهلاوي زريكا نعم الراقد يكوننا دما زسعب فيديو خنرينا حجيقن صادقانات مسيلهم بزعبا فتحي كزارو نسوم عمالنا أب تقرأي زلهم أكلات صدتا ويدما أكلات فتحي نزي سبزي حازلنا كبلغ عيسو معلو من يقد تحازق بو السوديو قد تحازق بو ويس نساتهم يوم قد تحازق بو اتنسوم زبلوخ مع عرقم دلوخي ونيروم نهزب إرترا يكون ولا نهزب تقرأي دما في اللاي اسكي كابز حالة في فيديوهات كابتم أبالاتو زنبورو حدا غلطة خنرينا حابرنا نكتاتل
ترجعها الله مهنياتو أبصر أنت هيك طالب بلادي تميت أنا من لك على سنة تميت أنت حنساب سبب زوال عم استأني رجع الله كيف خمسي نحنتي دمو أبغى زعم عصا عين تخاطب ساكا زي تراون كويلون ده نبرة ترجع حرم عن زوال عم استأني نتصعك بالعين فوت ذلك كميلا ده بلقى لسيكم كنا نحن نسرعة كده في حيلي درعي قون نسرعه هنا يزلنا بلادنا يزلنا برزولنا أفلو تخا مالتي نابل زبغاز غير جنزبون نابل كده في سرعة أتزلوا كوكارة زالو هنا 9 خميس سرعة زرب حلو أداغك موتيلك 9 سرعة 10 ندخل تخفت لا تزور أدخل وانتقتل لا ولا زي بتسلم دخل زل الحجر وزل هتفتن بومل كومبليت تتقول كله بتسلم دكون سخيز له حوالة أنت سخيز له ما أنت إلى قبل عمل تثبيت مو أنت مو حسب مو هيك أنت تثبيت يكون نسي اسمع معنا قلت لو تغمست هون توش تعال زلون كده እዚ ሰብ እዚ ስለምንታይ ደኣ ከምዚ ኢሉ ክዛረብ ከሎ ወይ ድማ ህዝቢ ከም ህዝቢ ዝኾነ ይኹን ሓገዛት ክመፀ የብሉ ህዝቢ ከም ህዝቢ ድማ ክጠምል ኣለዎ ክሳቅ ኣለዎ ህዝቢ ኤርትራ እንተተሳቂዩ እንተተጠሚዩ እንድሕር ደኣ ከም ድሞ ዓብዒብካ ሒዝካዮ ይሽዑ ቃልሲ ትጅመር ህዝቢ ከም ህዝቢ ክፀንት ኣለዎ ክጠፍእ ኣለዎ ክብል ከሎ ኣበይ ኣለኹም እንዳቶም ሓሰውቲ ሕጂ ከምዚ ተባሂሉ ከምዚ ኢሎሞ እናበልኩም ኣብ ማሕበራዊ ሚድያ ፍትሕና ሓትት ኣለና ትብሉ ዘለኹም أبي نيركم دات مالي كم زيلو خزارب كله إذا تزاربوا زلها جايو إذا تبلو زلها جبوا أيقونين لكم سلامتي عقب زي بالكم حجي أنت أيقن ده حب سكا أتي قبل على حزب يرتراز حاسبوا كبعة تنقلن تمليسو أبى نفسهم كتريم كلها دستان في الصهاني فترة الكمالتي إسكا كالو ممكن رينا إذا ترى أيقونن كالو ونالو فمالو سألت دو توسعت دو موسيقى هذا زبالو حسوا تريفو مالو نحن بيروبا نقرا كذا خبرنا تاكدنا تودينا نفرحس للسعادة برجنا حمد استعوته نفرحس للسعادة سبات يكون سيء اوش نبر فرحي سيء او ادي شباب دي ابو غاندا خا كل حساو ختحزنا خلي كمزي لكم حشو شو خايتبل حساو مخانو زفلتكم لا ساعات اصلمت ابلكم سغون توسو تخبروا سط بقى اصلمت ابلكا سغون توسو بقى كاوسي تخبريها شعبها حجي ابو غاندا ابو ادي شباب ولا حنتي بالله كسته حساوي غيتو بالعشق شو قلنا بالكم حساو مخانو بزراغصكم لا ساعات انصار فرحت قالسو تخبروا بقى زي كلسي حساوي الى مخمزي كابتات فلطوني دحر كندي معالتي سب كاسر كندي معالتي سب قتل كابتات فلطوني دحر مالك ስለዚህ ዕገሰሉ መንገድ ክግበር ኣለዎ ሓሳዊ ዝዕገሰሉ መንገድ ክግበር ክኽእል ኣለዎ ንሕና ዓጊስና እዮም ናብዚ ብስርዓት ተዓጊሶም خبيرهم እዮም ፈሊጦም እዮም ኩሉ ነገር ንኸብረሉ መስርሕ ከዓ ክንሰርሕ ክንክእል ኣለና ቴንኪዩ ስልጣን ካብዚ ቪድዮ እዚ እንታይ ኢና ክንርዳእ ንኽእል ማለት እዩ ሰብ ኩሉ ግዜ ዝዘርኦ እዩ ዝዓፅድ እዚኣቶም ከዓ ዝዘርእዎ እዮም ዝዓፅዱ ዘለዉ እቲ ትማሊ ክፍኣት ግብሪ ዝመኽርዎ ዝነበሩ እቲ ትማሊ ከምዚ እናገበርካ ሰብ ቀንፅል ዝብልዎ ዝነበሩ ሕጂ ናብ ነብሶም ክትግብሮ ምስ ፈተነ ኣውያት ክድርግሑ ክትሪኦምን ክትሰምዖምን ከለኻ ነቲ ዝፈልጦ ወላ ሓንቲ ኣይገርሞን እዩ ነቲ ዘይፈልጦ ሰብ ግን የደንግፆ ይኸውን እዞም ሰባት እዚኣቶም ከዓ እቲ ዝዘርእዎ እቲ ትማሊ ኣብ ልዕሊ ህዝቢ ኤርትራ ዝሓፍስዎ ዝነበሩ ክፍኣትን ተንኮልን ብፍላይ ድማ ኣብ ልዕሊ ፍሉጣትን ስነ ጥበበኛታትን ዝኣመሰሉ ሰባት ኣባላት ሻዕብያ እዮም ብምባል ኣፀልምት ኣቢልኩም ቆንፅልዎም ዝበሃል ዝነበረ ኣብዚ ማሕበራዊ ሚድያ እዩ ስለምንታይ ደኣ ነዚ ፍትሒ ትሓስቡ እንተደኣ ኮንኩም ንፍትሒ ትዛረቡ እንተደኣ ኮንኩም ስለምንታይ ደኣ ነዚ ቪድዮታት እዚ ወይ ድማ ነዚ ዘረባታት እዚ ሸለል ኢልኩም ሓሊፍኩም ስለምንታይ ደኣ ብሰዓቱን ግዜኡን ድማ ፍትሒ ዘይሓተትኩም ስለምንታይ እዞም ሰባት እዚኣቶም ደኣ ኣብ ሕጊ ክቐርቡ ዘይገበርኩም ስለዚ ብፍላይ ድማ ኤርትራውያን እዚ ኣብ ልዕሊኻ ዝገብርዎ ዝነበሩ ክፍኣትን ተንኮልን ኣብ ልዕሊኦም ተገልቢጡ ኣብ ነብሶም እዩ ዝመፅእ ዘሎ እዚ ከዓ ጉዳይ ኤርትራውያን ኣይኮነን ጉዳይቶም ሰረቕትን ደቂ ወልደ ገባን ምዃኑ ጥራይ ክፍለጥ ከም ዘለዎ ኢና ናባኹም ኣቢልናያ ዘለና ያለ ምንም ስምምነት ያለ ሬፈረንደም ነው የተሰጠው እና ከተቻለ በሰላማዊ መንገድ በድርድር ዶክተር አብይ ሲያነሱ እንደነበሩት ቴሌንም ቴሌ ካምፓኒንም ቢሆን ግማሹን ሰተን ወይም ኢትዮጵያ ኤርላይንስንም ቢሆን ሰተን ሪሶርሱን እነሱ ካምፓኒው ውስጥ ገብተው እየተጠቀሙ በሩን ይልቀቁልን እንዳሉት በሰላማዊ በድርድር በሰጥቶ መቀበል መርህ ማለት ነው ካልሆነ ደግሞ የአፋር ህዝብ ነው
አሰብ አፋር ነው የሚኖርበት። ሌላ ትግራይ ትግርኛ ተናጋሪ ምናምን የለም። አሁን አምጥተው አስፈረው ሊሆን ይችላል እንጂ አሰብም የድሮ እንደዛ የለማ ከተማ ፈራርሶ ባዶ ነው አሁን ያለው። እና የአፋር ህዝብ ሬፈረንደም ትሄዳለህ አትሄድም ሳይባል ሳይጠየቅ ነው ቆርጦ ይወሰዱበት። ዝንሰምዐን እንከታተለን ዘለና እንደ አቤት ወዲ በሻሻ ኩሉ ግዜ መልእኽቲ በዞም ናቱ ዕሱባት ገይሩ ዘመሓላልፍ እዛ ሕጂ እንታይ ይብለናሉ ናብ ምልምላም ገጹ ዝኸደ ዘረባ ማለት እዩ ሂብካ ናይ ምቕባል መስርሕ ክቕበልዎ ክኽእሉ ኣለዎም ኤርትራውያን ከምቲ አቤት ወዲ በሻሻ ዝብሎ ድማ ዝኾነ ይኹን ዓበይቲ ትካላት ዘለና ንዕኦም ክንቦም ንሶም ድማ ኣብ ደገ ባሕሪ ክህቡና ወይ ድማ ዋድነት ወደብ ክህቡና ዝዓይነቱ ኣዘራርባ ናብ ምልምላም ገጹ ዝኸደ ዘረባ እዩ ዛረብ ደሎ ከምኡውን እዚ ባሕሪ እዚ ድማ ንህዝቢ ዓፋር ኣብ ኢትዮጵያ ዘለዎ ዓፋር ዝኾነ ይኹን ሕቶ ከይተሓተቱ ሬፈረንደም ከይተገብረዮም እዚ ካብ ባሕሪ ከም ዝርሕቁ ተገይሩ ብምባል ብዙሕ ዘረባታትን ትንተናታትን ክህብ ሰሚዕናዮ። ኣብዚ ሓደ መደምደምታይና ክንወስድ ንኽእል አቤት ወዲ በሻሻ ፅንክር ክብሎ ከሎ ናብ ምልምላም ዝኸደ ብግዚኦም ናቱ ልኡኻት ገይሩ እዩ ዝዛረብ እንተደኣ ዝኾነ ነገር ርህው ኢልዎ ፍኩስ ኢልዎ ድማ ናብ ፍኻራን ተሃዲድን ይድኸይድ እዚ እቲ ህልው ኩነታት ናይ አቤት ወዲ በሻሻ እዚ ድማ ከመይ ጌርካ ንህዝቢ ኢትዮጵያ ኣእምርኡ ደፊንካ ክሳብ ነዊሕ ዓመታት ዝኸይድ መግዛእታ ትተኽለሉ ወይ ድማ ከመይ ጌርካ ትገዝኦን ንጉስ ኮይንካ ድማ ትቕፅል ዝብል መሪሕ ሐሳብ ናቱ በከምዛ አገባቢው ከዓውቶ ዝፍትን ብዙዎችን እያነጋገረ ይገኛል። እንደምትመለከቱት በዚህ ተንቀሳቃሽ ምስል ላይ አቶ ገዱ አንዳርጋቸው የውጭ ጉዳይ ሚኒስትር በነበሩበት ሰዓት ላይ ነው። እነ አብይ እነ ገዱ አብረው የሆነ ቦታ ላይ በሚደርሱበት ሰዓት ላይ እኚህ ነጭ የለበሱት ሰውዬ አቶ ገዱን ሰላም ብለው አብይ ሰላም ሊሏቸው ሲል አብይን ሳይጨብጡት ሲያልፉ ይታያሉ። ደሊበሬትሊ ነው ያደረጉት። እንደምታዩት ምስሉ ላይ ትተውት ነው ያለፉት። አብይም ደንገጥ ብሎ በትንሹ ሲያያል። ከምዛ ኣብ ቪድዮ ንሪኦ ዘለና እንታይ ይድብል ዘሎ እዚ ፃዕዳ ካምቻ ገይሩ ዘሎ ሓደ ካብ ላዕለዎት ሓለፍቲ ናይ ኤርትራ ንገዱ እንዳርጋቸው ሰላም ምባል ንአቤት ወዲ በሻሻ ነጢርዎ ሓሊፉ እዚ ኸ እንታይ ደሪኤካ ኤርትራውያን ብፍላይ ድማ እዞም ዓበይቲ ሓለፍቲ ናይ ኤርትራውያን አቤት ወዲ በሻሻ እንታይ ይሓስብ ናበይ ይበፅሕ ማዕረግ እንደይ ንዑቕ ምዃኑ ድማ ካብ ቅድም ኣትሒዞም እዮም መልእኽቲ ወይ ድማ ሓበሬታ ሂቦሞ ነይሮም። እዚ ኸ ኣብዚ ማሕበራዊ ሚድያ ክሳብ ሎሚ ብፍላይ ድማ ብኢትዮጵያውያን ኣዘራራቢ ኮይኑ ዘሎ እዩ። ኣብዚ ስእሊ ንሪኦ ከም ዘለና እዚኦም ብስም ሓይሊ ሰላም ተባሂሎም አቤት ወዲ በሻሻ ኣብ ክልል ዓፋር ዝምውሎምን ዝውድቦምን ዘሎ ብዙሓት ብገንዘብ ተዓሲቦም ዘለዉ መንእሰያት እዮም። ኣብ ክልል ዓፋር ድማ ብከምዚ ትሪእዎ ዘለኹም ኣብ ታሕቲ ብእምንን ብበትርን ብዝሓዝዎ መሳርሒ ነዞም ዕጡቃት እዚኣቶም ወይ ድማ ነዞም ዕሱባት ሓይልታት እዚኣቶም ብኣባትርን እምንን ኣብ ልዕሊኦም ከቢድ ማክሰይቲ ኣውሪዶምሎም ኣለዉ። ንዑ ዝምልከት ሕፅር ዝበለ ሓበሬታ ወይ ድማ ቪድዮ ክህልወናይ ሓቢርና ንረኣዮ። ብከምዚ ንሪኦ ዘለና መልክዕ ድማ ነዞም ዕጡቃት ናይ አቤት ወዲ በሻሻ ብስም ሓይሊ ሰላም ኣብ ክልል ዓፋር ዘለው ነቲ ህዝቢ ሓደጋ ይኾንዎ ስለ ዘለው ብከምዚ ንሪኦ ዘለና ህዝቢ ዓፋር ተቃውሞታቶም ኣስሚዖም ኣለው። ብዳርባ እምንን ኣባትርን ብምግባር ድማ ኣብ ልዕሊኦም ጉድኣት ኣብፂሖም ኣለው። ብፍላይ ድማ ኣብዚ እዋን እዚ ዝኾነ ይኹን ኩናት እንተደኣ ተላዒሉ ምስ ኤርትራ ይኹን ምስ ትግራይ ድማ ብፍላይ እቲ ቀንዲ ዝህሰን ዕንወት ዝወርዶን ህዝቢ ዓፋር ምዃኑ እቲ ህዝቢ እንዳተረድኦ ይመፅእ ኣሎ። ብከምዚ መልክዕ ድማ ኣብ ልዕሊ እዞም ዕሱባት እዚኣቶም ስጉምትታት ጀሚሮም ኣለው። ከምኡውን ኣብ ልዕሊ አቤት ወዲ በሻሻ ከምዚ ዓይነት ስጉምቲ ክትወስዱ ግዚኡ ሕጂ ምዃኑ ከተስተውዕሉ ይግባኣኩም። እዞም ክንጠቕሶም ዝፀናሕና ዕጡቃት ብኸመዮም ተወዲቦም እንታይ ዓይነት ባጀት ይስላዓሎም ድማ ሕፅር ዝበለ ቪድዮ ኣለና ሓቢርና ንከታተሎ። ኦልሬዲ ካብ ባዕሉ ካብ ፌደራል መንግስቲ እዩ ብጣዕሚ ገርመካ እንታ በዚ ኣብዚ ሚድያ ከውፅኦ ለሊ ግን ፌደራል መንግስቲ ናይ ትግራይ ሓይሊ ሰላም ዝሓራ መሬት ተባሂሉ ዝፅዋዕ ሰራዊት 4.4 ቢልዮን ቅርሺ ክሳብ ከዚ የለካ ኣለኹ ክሳብ እዛ
ኣነ ዝፀናኸዋ 4.4 ቢልዮን ወፃ ገይሩስ ካብኡ ከእንግዲህ በኋላ ይሄ ሰራዊት ውጤት የለውም ልብል ግምገማ ተገምጊሙ ብመከላከያ ምክንያቱ ክንዲ ዝለኣክል ቅርሺ ወፃ ገይሩልስ ውፅኢት ለየምፅእ ዝዓይነቱ ግምጋም ተገምጊሙ ልግዚኡ ጠጠው ኢሉ እኒኦ ኸሲ ምክንያቱ ስራሕ መካየዲ ላፍቶም ናይ ኮር መራሕቲ ዝበሃላ ቅርሺ እውን ከዚ እስካብ ሕዚ ዝበፅሓ ይመስለኒ ውሒደን እስካዕ ፍርቂ ነገራት ክወሃብ እዩ እናተባሃለ ነይሩ ኣጋጣሚ እስካብ ዝመፃኹ ሂቦሞም ክኾኑ ይኽእሉ እዮም ወረዲ ግን ኣብቲ ናይ ስራሕ መካየድታት ኩሉ ነገር ካብቲ ፌደራል መንግስቲ ኣብ ዝረአ ነገር እዩ ትስቃጥላት ብስኩት እዩ እቲ ምግቢ ካብኡ እዩ እቲ በጀት እውን ካብኡ እዩ ካሊእ ነተኣታተው ንብሎ ንብሎ ቅርሺ የለይ ካብ ኣጋጣሚ ሓደ ግዜ ካልእ ፕሮፓጋንዳ ክበሃል ካብ ትግራይ ሃፋት ምግዛዕ ሰብሲብና ቅርሺ ዝበሃል ጌጋ እዩ ብስርካ ትግራይ ልመፀና ቁሑ የለ ልመፀና ቅርሺ ለለ ይመስለኒ ኣነ እስካዚ ምስለለኒ መስረጃ ናዕለዮ ማለት እዩ የለይ እዚ ዝበሃል ቅርሺ ልህብ ዛዕ የለይ ኦረዲ ሙሉእ በጀት ሙሉእ ቅርሺ ካብ ፌደራል መንግስቲ ኣብ ወርሒ ወርሒ ጀነራል ዘውዱ ኒያ ፋይናንስ እያ ትኸይድ ላብኡ ላብ እቶም መከላከያ ምስ ጀነራል ፃርቃን ኮይኖም ብሓደ ኩሎም ይነጋገሩ ወርሓዊ ማህያ ሒዞም ይመፁ ይብተን ከምኡ ላግበርካ ወርሒ ወርሒ ከዚ ግን ላብ ሕቶ ኣትዩ እኒኦ ምስቲ ውፅኢት ለይብሉ ኮይኑ እቲ ሰራዊት እውን ንሳቶም እውን ካሊእ ዕላማ እዮም ጀሚሮም እቲ ቢዝነሶም ምስ ኣጫወቱ ላብ ካሊእ ምስ በሉ ሰራዊት ከዓ መረረት ምስ ጀመረ ምምፃእ እውን ምስ ኣቋረፀ እቲኣቶም እውን ከዚ ላብ ናይ ትግራይ ሓይሊ ሰላም ላብ ሓራ መሬት ዝወረዱ ሰራዊት ኣብሶሉትሊ ጠጠው ኢሉ እዛ ሰለስተ ሰሙን እዚኣ በተለይ ማንም እዚ ዝበሃል ሓደ ሰብ ዝወረደ የለይ ሓይሊ ወላ ሰበር ኢልካ ኣትዩ ብዛዕት ኢልካ ግን የለይ ጠጠው ኢሉ ካብ ትግራይ ታሕቲ ዝወርድ የለይ ወረዲ ከዚ ካብኡ ላብዚ ልመፅእ ግን ጀሚሩ እኒኦ ማለት እዩ ስለዚ እቲ ወረዲ ግን እታወት ካብ ማእኸላይ መንግስቲ ሎሚ ኣዳሊናዮ ዝነበርና መደባት ነዚ ዝተኸታተልኩሞ ይመስል ነይሩ ኣብ ቀፃሊ ብካልእ ፍልይ ዝበለ መደባት ክሳብ እንራኸብ ኣብ ዘዘለኹሞ ሰላምን ጥዕናን ንዓኹም ይኹን ነባት ሚድያ